ምዕራብ ትግራይ በሰላማዊ መንገዲ ክህብ ዘይደሊ አካሊ ስለዚህ ንሕና ድማ ከም ፍለ ሰራዊት ነብሪ ትግዳጅ ተውዩና ዘሎ ሓራኽ ነውፅና ግዛታዊ ሓድነትና ግዛታዊ ላዕላውነት መሬትና ሓራኽ ነውፅና ተፈናቀልትና ላፍታ መረቦቶም ላፍታ ዝነበሩላ መረቦቶም ክንመልስ ኢና ዘይናይትና እንደልን ናትና ውን ማን መሕሊፍና ይነ ንሓቶ መሬት እምበር ንሸጦ መሬት ይህልውና ንሓቶ መሬት እምበር ንዝኾነ ይኹን ሓይል ሕሊፍና ነረኮ መሬት ውን ይህልውና ወላ መሬት ዕንቁ ትኾን መሬት ትጸብ ክንዲ ዝኾነት ውን ተትኸውን እዚ ክንገብሮ ኢና ግድን ስለ ዝኾነ ታሪኽና ውን ብዝኾነ ይኹን ገዛእ ሓይሊ ብዝኾነ ይኹን ባዕዳዊ ሓይሊ ተሸኒፉ ተሳዒሩ ዘይፈልጥ ታሪኽ ይዘለና ስለዚህ ንሕና ኢና ደቂ ሎሚ ኣብ ሎሚ ድማ ንዓና ክነክእ ዝጀመረ ሓይሊ ውድቀቱን ብኡ ልክዕ ከም ዘቀላጥፍ ክፈልጥ ክኽእል ኣሎ ዓድና ኣትዩ ኣሕዋትናን ቤተሰብናን ከየተራመሰ እዚ ሓይሊ እዚ ኣብኣን ላሃለየ ክነጥፎ ኢና ትዲኤፍ ከም ዝፍለጥ ይፈልጥ እዩ ስርዓት ብልጽግና እውን ይፈልጥ እዩ ትዲኤፍ ምስክንደይ ሃገራት ገጢሙ ምስክንደይ ሃገራት ምስ ዓገልጠሙ ገጢሙ እስካብ ሞዞዞ ዝበፅሕ ሓይሊ ድኻም ክሓትት ይኽእል ይኸውን ጉልበት ክሓትት ይኽእል ይኸውን ረሃፅ ክሓትት ክኸውን ይኽእል ከምታ መበገስ ዝበልናዮ ዝሓተት ይሕተት ሕዚ እውን ደጊምና ንሓቶ መሬት እምበር ነረክቦ መሬት ኣይህሉን ተጋሩ ኢና ተጋሩ ድማ ጀጋኑ ኢና ጽኑዓት ኢና ልዕሊ ማንም ምዃንና ጸላእ ተጸቢቖም ይፈልጡ እዮም ደጋጊሞም ሓይሎም ኣብ በዝሖም ሓይሎም ኣብ ናይ ቃልስን ናይ ውግእን ቁመና ኣይኮነን ሓይሎም ኣብ በዝሖም ውግእ ብበዝሕ ተወዲኡ ይፈልጥን ሓይሎም ኣብ ቴክኖሎጂ እዩ ውግእ ብቴክኖሎጂ ብድሮን ተወዲኡ ይፈልጥን ኣብ ዝኾነ ዓለም ተን ዓበይቲ ዓድታት ሳምፕል ራሻ ዩክሬን ምውሳድ ንኽእል ኢና ውግእ ዝውዳእ ብተዋጋኢ ሓይሊ ውግእ ዝውዳእ ናይ ውግእ ቁመና ናይ ውግእ መንፈስ ክህልወካ ከሎ ጥራሕ እዩ ንሕና ድማ ንዋገአሉ ዓላማ ኣለና ዓላማና ንጹር እዩ ናይ ህዝቢ ትግራይ ዓላማ ህዝቢ ትግራይ ኣብ መጻጽኡ ካፍቶም ስልጡናት ዝበሃሉ ህዝቢ ሓደ እዩ በብግዚኡ ስልጣነ ናይ ተጋሩን እንድሕሪት ንምምላስ ካብ ደገስ ካብ ውሽጢ ዝፍጠሩ ጸላእቲ ቀለልቲ ኣይኮኑን ብዙሕ ጸገማት ኣብፂሖም ልዮም ስለዚ ናቶም ድሌት ይኸሳኻዕ ናቶም ድሌት እውን ዝሰርሕ ናቶም እውን ዘተግብር ንሱ ናይ ደርጋውያን ድሌት እንድሕር ዳኸሳኻዕ ኮይኑ ንሕና ድማ ነቶም ደርጊ ሓመዱ ዘእተው ወለዲ ናቶም ታሪኽ ኢና ንቐጽል ስለዚ ታሪኽና ፍሉጥ እዩ ናቶም ታሪኽ ናይ ደርጋውያን ታሪኽ እዩ ናህና ታሪኽ ናይ ተጋሩ ታሪኽ እዩ ሽንፈት ኣንበልና ኣይኮነን ሕሉፋት ቃልሳትና ምስክራት እዮም ስለዚ ድማ ክንገብሮ ኢና እዚ ንምግባር ኢና እውን እስካብ ሕዚ ንተኸታታሊ 4 ዙራት ኣብ ከቢድ ስልጠና ጸኒሕና ስልጠናና ተወዲኡ ኣሎ ዝተርፈና ልኡኽና ምፍጻም ይሕዚ ልኡኽና ድማ ክንፍጽም ኢና እዚ ንምግባር ኩላትና ተዓጢቕና ኣለና እዚ ንምግባር ብመንፈሱን ኩላትና ድለዋት ኢና ዕላማና ብሽቱ ንምብጻሕ እውን ኣብ ቦታና ኣለና ብዙሓት ዓያሹ ሰራዊት ትግራይ ተበቲኑ ይብሉ ይኾኑ ዝብተን ሰራዊት የለን እናሓደረ ዝግውር ሰራዊት ጥራሕ ባተሓሳስቡ ዝቕየር ሰራዊት የለን ኣተሓሳስቡ ካብ መዓልትና መዓልቲ ከም ሓፂድ እናጠንከረ ዝኸይድ ሰራዊት ዘለና ኮሚና እውን ስለዚ ነዚኦም ናብ ቦታኦም ንምብጻሕ ልኡኽና ንምፍጻም ተማዛባሊና ናብ ቦትኡ ንምምላስ መሬትና ናብ ንብሩ ንምምላስ ኢና ኣብ ስልጠና ጸኒሕና ሕዚ ናብ ልኡኽ ኢና ልኡኽና ድማ ክንፍጽም ግድን እዩ ሰለስተ መቃለሲ ዕላማታት እዮም ዘለውና ሰለስቲኦም ከዓ ክንፍጽሞም ኢና ቀዳማይ ዓላማና
ላላው ግዛት ትግራይ ናብ ንብሩ መምላሲ ካልኣይ ዓላማና ዝተማዛበለ ህዝብን ኣቦቱ ምታዊ ሳልሳይ ዕላማና መሰል ዓርሰ ውሳነ ህዝብ ትግራይ ምርግጋጽ ናይቲ ቃልስና ዓላማ እንድልየትን ይዚ بزخون يكون حيلاين نبركخن بزخون يكون حيلاين نغيرن كابت مالي بلع المبر كابت مالي بتحتي زصحف تاريخنا يهلونا قلت يا غازي نحنا هنا احنا غا تقارينا زغبركم ابلا سراوي تግራይን መላ ሓይታት ጸጥታ ትግራይ ከምኡውን ዲያስፖራ ትግራይ ገጢምና ዘሎና የህልውና ሓደጋ ሲዕርና ውሕስትን ላዕላውነት ግዛት አስተረጋገጠት ትግራይ ጋህድን ምግባር መወፀና ፈሊጥና ኣለና ስለዝኾነ ለዚ ዝተቀደሰ ዓላማ ከምቲ ልሙድ ሓድነትና ጠናኺርና ብጽንዓት ከምንሰግሮ እናተኣማመና ሁላትና ወጊት ንዳግማይ ጽንተት ህላውን ረብዓን ህዝቢ ትግራይ ኣብ መቓብር ብልጽግና ጥራሕ ይረጋገጽ ኣብ ዝብል መሪ ሓሳብ ዓሲልና በብዝኻልናዮ እጃምና ክንወፊ ጻውዒት ንገብር ወጊት ንዳግማይ ጽንተት ህላውን ረብዓን ህዝቢ ትግራይ ኣብ መቓብር ብልጽግና ጥራሕ ይረጋገጽ